ንዛረብ። ሸራፍ ስኒ መንፈስ ዘረባ፣ ሸራፍ ሳርማ መንፈስ ስዋ ኢልዎ። ኣኸለ፣ ድሕሪ እዚ ዘረባ የለን፣ ኣፋንወኒ ዓደይ። ዝበሉ ሽንፍር ሓንስ ሽዑ እዮም። ረዲኣን? ኣኸለ ኢሎ። ኣኸለ፣ ድሕሪ እዚ ዘረባ የለን። እዚ ዝኽእል ኣይመሰሎን፣ ክንድኡ ዘረባ ደውፅእ ኣይመሰሎን። እቲ ምስላታት እንታይ ኢልዎ? ሰብ እዮም ፈጢሮም። ሸራፍ ስኒ መንፈስ ዘረባ፣ ሸራፍ ሳርማ መንፈስ ስዋ ኢልዎ። ከመይ ቀኒኹም ክቡራትን ክቡራንን ተኸታተልትና? ኣብ ዝሓለፈ ግዜ ምስ ማሰኛ ገረመድህን እስቲፋኖስ ወይ ከዓ ገሬ ዘካየድናዮ ዕላል ምቕራብና ዝዝከር እዩ። ሎሚ ድማ ሒዝናልኩም ቀሪብና ኣለና። ንምክትታልኩም ኣቐዲምና ንዕድም። ሰናይ ምክትታል። ኣብ ኣመጋግባና ንኺድ። ባህላዊ ኣመጋግባ ኣለና። ብዙሕ ግን ኣይንዘውትሮን። ዳርጋ ሰብ ከኣ ሎም መንእሰያት ናብቲ ዘመናውነት ዋላ ኩሉ እንድዩ ዓብሊልና ዝዓውሎማ። እዋ። ኣመጋግባና ግን ብዙሕ ኣሎ። ከም ድላይካ ኣይትረኽቦ እንትኸውን ግን ከከም ዓቕምኻ ጌርካ ኸኣ ትሰርሖ ኣሎ። ካብ ቁርሲ ትሒዝካ ስጋዕ ድራር፣ ኣብ ፍሉይ ኣጋጣሚታት ዝዝውተር ዓይነታት መግቢ ኣሎ እሞ በብኸባቢኡ ኸኣ ኣፈላለዩ። ንኣብነት ኣብ ቅጫ ተመጺና ሕጂ ቅጫ ኣብ ኩሉ ናይ ከበሳ ዝውቱር እዩ። ኣብ ከበሳ ብፍላይ ማለት እዩ። እዋ። ካብኡ ናብኡ ኸኣ ነናቱ ኸኣ ኣለዎ። ንኣብነት ኣስመራን ከባቢኡን ክሳብ ቁሩብ ኪሎ ሜተራት ርሕቕ ኢልካ ጎጎ ፍሉጥ። ውርድ ተኢልካ ንደቡብ ገጽካ ንየማን ተኸይድካ ኸኣ፣ ቅጫ ዓተር ዝውቱር ኣሎ። ንጸጋም ተኸይድካ ኸኣ፣ ሃንዛ፣ ዝተፈላለየ ዋላ ጥሕሎ ከይተረፈ ክሳብ ጫፍ እንድሕር ከይድካ ኸኣ ኣሎ። ጥሕሎስ ናይ ኤርትራ መግቢ እዩ እዋ። እንድሕር ርኢናዮ። ከምኡታት ዓይነት ኣመጋግባ ኣለና። እዚ ኸመይ ኣሎ ትብሎ? እዚ ኣብዚ ሕጂ እዋን ክንሪኦ እንተ ደኣ ኮይና፣ የለን። የለን ክትብል ትኽእል ኢኻ። እንተ ርኢኻዮ ከም ቅርሲ ኢኻ ትጽበዮ። እንተ ርኢኻዮ ከምኡ ከም ቅርሲ ኢኻ ትጽበዮ። ማለት ነይሩስ ዝረአ ዘሎ፣ ዝተታሕዘ ወይ ተዓቀበ ነገር ኢልካ ኢኻ ትጽበዮ እምበር፣ ኣብ ኣስመራ ሕጂ እንተ ኢልና፣ ኣብ ኣስመራስ ቅጫ ዝበልዕ ሰብ ኣሎ ኢልካ እዚ ዳርጋ ውሑድ እዩ። ብጀካ እዘን ባኒ ናይ ቀበሌ ኣምጺኻ ዲኻ ዋላ ባኒ ናይ ድኳን ኣምጺኻ ትበልዕ እንተ ዘይኮንካስ ቅጫ ክስንክት ይኽእል እዩ ኢልካ ክትዛረብ ኣይትኽእልን ኢኻ። ኣብ ሃገረሰብ ተኸድካ ግን ቀብሪ ገለ ተኸድካ ናብ ሃገረሰብ ሕጂ እዞም ኣስመራ ናበይ ይጓየዩ ተልካ ናብ ቅጫ እዮም ዝጓየዩ። ኣብ ሃገረሰብ ገለ ገለ ዓድታት ኣለዋ፣ ጸጋ ዘለዋ ዓድታት ድየ ዋላ ቁም ነገር ዘለዋ ዓድታት፣ ዓደብዛ ገለ ዝበሃል ዓዲ ቀብሪ ምስ ከድኩ ኣነ እዚ ሽዱሽተ ቅጫ ኣምጺኣ ኣብዛ ማኪና ምትር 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 እያ መኪና ምልእ ሂባቶ። ሕጂ እታ ሰብ እቲኣ ክትመጽእ ምዃና ፈሊጠ እዮም እቶም ዓዲ ኩለን ቅጫ ሰንኪተን ጸኒሐን። ስለምንታይ? ነተን ሰባት ገለ ፋወሮ ትገብረለን እያ እዛ ሰብ እዚኣ። ከሐጉስኣ ስለ ዘለወን እየን መጺኣ ተባሂሉ። ከምኡ እዩ ናብ ከምኡ በዓል ዓድና ተኸይድካ እውን ከምኡ። ቅጫ ክመጽእ ከሎ ኣለዎ ኸኣ ገለ ጣዕሚ ኣለዎ ቅጫ። ጣዕሚ ኣለዎ ቅጫ። ጣዕሚ ኣለዎ። እዚ ናይ ከተማ ቅጫ ረኣይኻሲ ጠቕላላ ርክብ የብሉን። ጣዕሚ ኣለዎ እቲ ቅጫ። ስገም እዩ። ገለ ክትበልዖ ከለኻስ ዝስሕበካ ነገር ኣለዎ። ኣብ ጥዕና እውን መመሊስካ ጽቡቕ እዩ። ብልዓዮ መጸካ ኣብ ጥዕና ኸኣ ደሓን፣ ዝበለጸ እዩ። ሕጂ እንታይ ክብለካ ደልየ፣ ቅጫ ኣሎ ወይ ከኣ ጥሕሎ ኣሎ ኢልካ ክትዛረብ እንተ ደኣ ኾንካ፣ ብዙሕ ኣይመስልን ኣብዚ እዋን እዚ። ከም ክብሪ ግን ኣብ ሓደ ኣደናቒ ዝኾነ ነገራት ወይ ከኣ ውራያት ክትሪኦም ከለኻ ግን ምንባሮም እንዳርኣኻዮ ትመጽእ። ነይሮም እባ እዮም ኢልካ ትዛረብ። ቅጫ ዓተር ሕጂ ርኣዮ። ቅጫ ዓተር መጸበቒ መኣዲ እዩ። ቅጫ ዓተር በይኑ ይብላዕን እዩ። ዋላ ምሳሕ ኣይከውን፣ ድራር ኣይከውን እዩ። እዋ። ስርናይ ሓዊስካ እንድሕር ደኣ ስራና ጌርካዮ ግን ክብላዕ ይኽእል እዩ። ኣብ ስርናይ ዓተር ሓዊስካ ቅጫ ስራና ተባሂሉ ይብላዕ እዩ። ሽሙ ስራና እዩ። ከምኡ ሕጂ፣ ኣበይ ከባቢ እዩ ትኸይድ? በዚ ካርነሽም ተኸይድካ፣ ድመዛን ገጽካ ተኸይድካ ሕጂ ጎጎ ትበልዕ ኢኻ። እቲ ጎጎቲ ጠቕላላ ኣዝዩ ተሃራፊ እዩ። ግን እንታይ ክህልወካ ኣለዎ? መንጋጋ። መንጋጋ ክህልወካ። መንጋጋ ድልየካ እዩ። ኣድራጋ ትሕይክ ክትከውን እዋ፣ ኣለካ። መንጋጋ ደይብልካ፣ እዚ ሎም እዋን ሸዊት ከማን ሸዊት ባሎም ጓ ብልዕ ኢልካ ስኹርምትና ንብልኻ። እዚ እዋን ሲ ብኬክ ዲኻ ትብሎ ዋላ ብፓስቲ ተወዲኡ ሰብ። ጥዑይ የለን። ኩርምቲ ሲ ዳርጋ መይቱ እዩ ሰብ ሎሚ። ስኒ ኣለዎ ሰብ ወይ ከዓ ኩርምቲ ኣለዎ ሰብ ክትኾንካ ዳርጋ ብውሑድ ቁጽሪ ኢኻ ትዛረብ። ሕጂ፣ ኣበይ ከባቢኡ ከም ዝብለካዮ ጥሕሎ ሕጂ ስመጃና ዓዲ እዩ። እዋ። ጥሕሎ ዓዲ እዩ። ኣውደሎ ስገም ናይ ጥሕሎ ስገም እዩ። ኣብ ጎረቤት ያለው ኣቋሪጸካ ደኣ እምበር ኣብዚ ስመጃና ከምዚ በዓል ጸበል ይገብር እዩ፣ ጽዋዓና እዩ ነይሩ። ሕጂ እኳ እዚ 2 ዓመት የለን ደገ እዋ፣ ከይዱ። ኮሮና ኮይና። ሕጂ ብኸምኡ እዩ ደሕልፎ፣ ብጥሕሎ እዩ ዝገብሮ፣ ዝግኒ ገይሩ፣ ገለ ገይሩ። እዋ። ናይ ብሓቂ ኩሉ ሰብ እዩ ድሃርፎ እቲ፣ እዋ። እቲ ኣመጋግባ ሲ እረኣየካ እቲ ባህላዊ ትሕዝቶ። ሕጂ ኣብታ ውራዩ ግድነት ከምኣ ኣላ። እታ ውራዩ ብኸምኣ እዩ ደሕልፋ እሱ። እዋ። ሕጂ እዚ 2 ዓመት የለን ደገ ከይዱ። ኣዝዩ የደንቐካ ማለት እዩ። ሕጂ እቲ እሱ ሕጂ ስለ ዝዓበየሉ እዩ ነቲ ሕብረተሰብ እውን ከርእዮ፣ ነቲ ከባቢ ባህሉ ክገልጽ ኢሉ እዩ ዝገብሮ እሞ፣ ምስ ጠዓምካዮ እቲ ጥሕሎን ኣገባቡን ኣዝዩ መቐረት ዘለዎ እዩ። ሰብ ከዓ ደስ እዩ ድብሎ ማለት እዩ። ሕጂ ከምዚ ዓይነት ኣመጋግባ ግን ዳርጋ ንህስሶም ኣለና። እዋ፣ ይሃስስ ኣሎ፣ የለን ከዓ። እዋ። ይሃስስ ኣሎ። ሃንዛ ሕጂ ትርእዮን ኢኻ እኮ፣ ገለ ብገለ ኢኻ ትረኽቦ እምበር የለን። ሃንዛ ሕጂ ክትረኽቦ ተኾንካ፣ ሃንዛ ዕፉን መሸላን እንድዩ። እዋ። ሃንዛ ዝኸውን ምልንቃጥ ሓትት እዩ። ስኢካ ኣይኮነን ሃንዛ ዝመጽእ። ሃንዛ እኮ ክጥዕም ተኾይኑ እኮ ክልንቀጥ ኣለዎ። ስለዚ መለንቀጥ ዘይሓለፈ ሃንዛ ክምቅረካ ይጸበዮ። ስለ ሃንዛ ጣይታ ብልዕሊ ጣይታ ድርብ ኣቢለ ሃንዛ ገረን እኮ ልክዕ ናይ ሃንዛ መልክዕ ኣለዎ ኢልካ ክትበልዖ። ሃንዛ ግን ብትኽክል ተለንቂጡ፣ ብትኽክል ግቡእ ወሲዱ እንድሕር ተሰሪሑ፣ ዋዕ፣ ንዑ ዘርክብ መግቢ የለን። ናይ ብሓቂ በበረኻ ንስነሶ ብጣዕሚ እዩ ጥዑም። ካልእ ስልጆ ዝበሃል ኣሎ፣ ደይ ዝውተር። ስልጆ? እዋ፣ ስልጆ ጸብሒ እያ። ጸብሒ። ባዕላ ጸብሒ እያ እኮ። ስልጆ ጥዕምቲ ጸብሒ እያ። ብምንታይ ዝስራሕ? ግን ኣይትዝውተርን እያ። እቲ ደብክዖ ሓርጭ ስርናይ ይመስለኒ፣ ኣነ ከም ዝርድኣኒ፣ በርበረ ኣትዎ። ምጽጽል ሽዑ። ዋዕ፣ እንታይ እሞ ክብለካ እየ፣ ኣዝያ ምቅርቲ እያ እታ ሽሙ ከም ሽማ ጥራይ ትዝውተር እምበር፣ ከም ስራሕ ዳርጋ ስራሕ ሪአ ኣይፈልጥን እየ። ኣብዚ እዋን እዚ ኣብ ዓዲ ግን ኣብ ውራያት ትመጽእ ነይራ። ኣብ ተስካር ይኹን ኣብ ገለ መርዓታት ንፍሉያት ስልጆ ትህቦም። ከምዚ ምዝሕላ ድብላዕ ምሽ ኣሎ፣ እዚ ሸናፊጥ ድበሃል፣ ከምኡ እያ እሳ ትዳሎ። ሕጂ ስርናይ እየን ደብክዖ ቅድም መስለኒ፣ ኣነ ከም ዝርድኣኒ ስርናይ እያ ትበኩዕ። እዛ ሓሳ ምስ በኩዐት፣ እቲ ናታ ኬሚካል ቦቕላዊ ነገር ምስ ኣተዋ፣ እቲ በርበረ ሕወሳ። ሽዑ ብጣዕሚ እዩ ጣዕሚ ዘለዋ፣ ሓውሲ ምጽጽ ኢላ እንድያ፣ ጥዕምቲ እያ ግን። ሕጂ ኣብ ኣመጋግባ እዚ ንብሎ ዘለና ብዙሕ ኣብ መስተ እውን ከምኡ ዓይነታት ኣለና፣ ዝተፈላለየ። ዳርጋ እቲ ገሊኡ ኣሎ፣ እቲ ገሊኡ ከዓ መልክዕ እናቐየረ እዩ ዝኸይድ ዘሎ። እዋ። እቲ ንብሎ ዘለና እቲ ዓውሎማ እውን ኣትወና ስለ ዘሎ፣ ግን ይናፈቕ እዩ እዚ ባህሊ ብኩሉ መልክዑ። ብፍላይ ኣብ ወፃኢ ዘለዉ ይናፍቕዎ እዮም እዚ ባህላዊ ትሕዝቶና፣ ባህላዊ ኣከዳድና። ንኣብነት እዚ ኣነ ንስኻን ጌርና ዘለና ደስ ብሎ ክርእይዎ ከለዉ፣ ምኽንያቱ ኣብ ስደት ዘለዉ ብፍላይ ከዓ ኣዝዮም እዮም ዝናፍቕዎ። ካብዚ ምስ ወፁ ይናፍቕዎ፣ ብዙሕ ነገራት ይረኣዮም፣ ይዝከሮም። ሕጂ ንምዕቃቡ እንታይ ክንገብር ኣለና ትብል? ንኣብነት ንስኻ ሕጂስ ብፍላይ ከዓ ኣብ ከምኡ እውን ትሳተፍ ስለ ዘለኻ። ጽቡቕ እዩ። ንምዕቃቡ እንታይ ምበልኩ መስለካ ኣነ? ከምቲ ስጋዕ ድለምዱኻ ጽሉል ክብሉኻ እንድዮም። ስጋዕ ድለምዱኻ። ልክዕ እዚ ክዳውንቲ እዚ ግን ተዲ ኣተኣታቶ፣ ከም ስርዓት፣ ከም ክዳን፣ ከም ልብሲ፣ ተዲ ተኣታቶ፣ ሰብ ክኽደኖ ተዲ ጅምር፣ ምሽ ጎተና ርእየሞ፣ ጎተናሲ ቀደም ነይሩ። ድሕሪኡ እዚ ታይሰን ዲኻ ትብሎ ገለ ቃማቕማ መጺኡ። ሕጂ ከዓ ጎተና መጺኡ ኣሎ። ዋላ መልክዑ ደኣ ይቐይር እምበር ጎተና መጺኡ ኣሎ ሕጂ። ሕጂ ናበይ ተመሊስና ኣለና ክንብል ንኽእል ብቑሩብ ብኸፊል። ኣመላልሳና፣ ጫማና ከዓ ተመላጠጥ፣ እዚ ጫማ እዚ፣ ኣበጀዲድ ክዳውንቲ፣ እዚታት ተድስፈ እሞ ሰባት ተኸዲኖሞ ዳርጋ ብውሑድ ቁጽሪ ተድጅመር ምቐጸለ ዶ ወይ ምሰፍሐ ዶ? ዕቃበታቱ ከዓ ናብቶም ወለዶ ምሓለፈ ዶ? ንኣብነት ንሕና ምናልባት ስለ ዘርከብናሉ ነስተማቕሮ ኣለና። ወለዶና ዝቕጽል ዘሎ ወለዶና ግን ከስተማቕሮ ድዩ ነዚ? ከስተማቕሮ ተኾይኑ ግን ኣነ ንስኻን ኩልና ኮይና እንታይ ክንገብር ኣለና? ነዚ ልብሲ እዚ ኣብ በዓል ዓመት ድዩ ኣብ ሓደ ኣጋጣሚታት ድዩ ክንክደኖ ኣለና። መልክዕን ግርማን ምዃኑ ከዓ ሰባት ክለልይዎ ክኽእሉ ኣለዎም። ብድሕሪኡ እቲ ዕቃበታት ይዝውተር ይኸውን ዝብል ሓሳብ ኣለና። እስከ እግሪ መገደይ እውን ክሓተካ፣ ንስኻ ሕጂ ኣብዚ ምስዞም ባህላዊ ጉዳያት ትነጥፍ ኣለኻ። ኣብ ምንታይ ኢኻ ትነጥፍ? ኣነ ሕጂ ዝያዳ ኣብቲ ዝነጥፈሉ ስራሕቲ ናይ እታ ኩባንያ ኣነ ዘለኹዋ ኣብቲ ባህሊ፣ ጉጅለ ባህሊ ሰላም ትበሃል፣ ኣብ ኩባንያ ህንጻ ሳዋ እንድያ። ህንጻ ሳዋ ልምዓትን ወፍርን ህንጸትን ትብል ኣብኡ እያ እታ ጉጅለ ናተይ። ሕጂ ኣብኣ ኣነ ከም ማሰኛ እየ። ኣብታ ጉጅለ ባህሊ ከም ማሰኛ እየ ዝነጥፍ። ሕጂ እቲ ኣብኡ ዘቕርቦ ማሰ፣ ምናልባሽ ነቶም ሽዑ ማሰ ዝበልኩሎም ሰባት ቁሩብ ነድሪ ስለ ዝፈጠረሎም፣ ገና ነቲ መዛዘሚኡ ማሰሲ ክትብል ከለኻ፣ ኩሉ ግዜ ዋላ ማሰ ይኮነ ዋላ ድራማ ተምጽእ ከለኻ፣ መጀመርያ ጌጋ ኢኻ ተምጽእ። ብድሕሪኡ ናእዳ ጌርካ ተዕርዮ። ሕጂ ኣብቲ ማሰ ምስ በልኩ ኣብቲ ኣጋጣሚ፣ እታ ማሰ ኣይዓገቡላን፣ እዚ ሰራዊት ክሰምዖ የብሉን፣ ኣይዓገብናሉን ኢሎም ካንስል ገይሮሞ። ሓን ጸገም፣ ብፍላይ ንዓይ ግን እንታይ ብፍሉይ ንዓይ ረኺቡ እንታይ ኢልኒ፣ በዝን ክንድዝን ግን ደው ክትብሎ የብልካን፣ ንዕቤትካ ቀጽል። ምናልባሽ ውልቃዊ ሰባት ስለተዛረብካ ናይ ውልቂ ስለ ዝኾነ ደኣልና እምበር፣ ከም ዕቤትካ ግን እዚ ባህላ እዚ ኣብ ጥንታውነት ዝነበረ ሕጂ ክድገም ናይ ኣቦታት ታሪኽ ብዙሕ ተዓዛባይ ይጠልቦ ስለ ዝኾነ ከም ስራሕ ኣይተቋርጾ ኢሎም፣ ኣድቫይስ፣ ምኽሪ ሂቦምኒ ምኽሪ ማለት ሂቦም፣ ሂቦምኒ። ተዘይኮይኑ ግን ኣነ ኣብኡ ሕጂ ግጥሚ ኣሎ፣ ሓደ ሓደ ግጥሚ ዝህቦም ኣሎ። ኣብዚ 20 ሰነ ርኢኻያ ትኾንካ ወዲ መን ኮይነ ትብል ዝተሳተፈት ኣብ ሃማደኤ ዝተገብረት ኣብኡ ሕጂ ብዙሕ ግጥምታት ነይሩ። ኣጋጣሚ ተጻሓፋይ ተን ግጥሚ እንታይ ገይሩ ኣቕሪብወን በቲ ዘያምን ገጣምን ኢሉ ብኡ ጥራይ ኣቕሪብዎ። ደሓን ዋላ ሓንቲ ጸገም የብሉን። እምበር እቲ ግጥሚ ባይዘወይ ግን ናትካ እቲ ግጥሚ ነይሩኒ ናተይ ኣብኡ። ከምኡ ምስ ኣዕለልክዎ ሽዑ እንታይ ኢልኒ ደሓን ጸገም የብሉን። ሎሚ ብዛዕባ ኣይትኾነ ጽባሕ ብዛዕባኻ ንሰርሕ ኢሉ እወ፣ ሓቁ። ኣዘራርባ ዓሪባ መሰል መብራህቲ እዩ ዝበሃል እቲ ሓላፊና። ከየድነቕክዎ ክሓልፍ ኣይደልን እየ በዚ ኣጋጣሚ እዚ። ንዕቤትና ዝጽዕር፣ ንናህና ዕቤት ኣዝዩ ዝጉስጉስ ሰብ እዩ። ክንደይ ዙርያ ኢኻ ገሬ? 13። 13 ዙርያ ኢኻ። ሕጂ ምስ ኩባንያ ህንጻ ሳዋ ኢኻ ማለት እዩ። ኩባንያ ህንጻ ሳዋ ልምዓትን ወፍርን ህንጸትን ኣለኹ። ኣብ ባህሊ ዝያዳ ተገዳስነት ዘለካ ሓቂ? እወ፣ ኣዝየ እዚ ባህሊ ናይ ሕብረተሰብ ኣዝየ ዝናፍቖ፣ ዋላ እውን ክሳተፎ ይደሊ እየ። ግን ከም ሰብ ስጋብ ሕጂ ኣጋጣሚታት ኣይረኸብኩን። ኣብ ዝሓለፈ ዓመት ናይ ሃማመተኤ ኤፍሬም ካሕሳይ ወዲ ኳዳ መምህረና ከሎ ዓቢ ዕድል እየ ረኺበ። እታ ትምህርቲ ኣብ ምእታወይ ኣይፈልጦን እየ ነይረ እምበር ዝፈልጦ ነይረ ድኾን ቀደም ኣተኹ። ቀደም ኣብዛ ዝፈለጥኩ ኣጋጣሚ ኣትየ ነቲ መምህር እውን ከየድነቕኩ ክሓልፍ ኣይደልን እየ። ምኽንያቱ መን ኢኻ የለልየካ እዩ። የለልየካ እዩ። ናበይ ትኸይድ ከም ዘለኻ፣ እንታይ ክትሰርሕ ከም ዘለኻ ሓሳብካ ዘጽንዕ መምህር ኣዝዩ ወዲ ኳዳ ድዩ? እወ። ኤፍሬም። መንፈዓት ዘለዎ ሰብ እዩ። በዚ ኣጋጣሚ ንዕኡ ከየድነቕኩ ክሓልፍ ኣይደልን እየ። እቲ ናይ ሓደ ዓመት ምሉእ ዝገበረልኒ ናይ ትምህርቲ ዕድል፣ ኣብታ ዝሰራሕናዮ ሃንስ ወዲ ዘሞ ትብል፣ ከም ስርዓት ነቲ ዓይነ ስውር ተመሳሲለ ልክዕ ከምቲ ዝጠለቦ ጠለብ ከምኡ ሰሪሐሉ። ተዋሲእኻ? እወ፣ ብጣዕሚ እዩ ኣድኒቕኒ። ኣብኣ ዝሃበኒ መግለጺታት ኣሐጒስኒ እዩ። ተባቢዕካ ማለት እዩ። ተባቢዕኒ እዩ። ክትሰርሕ ትኽእል ኢኻ፣ ሰብ ኢኻ ማለትሲ ኣለካ፣ ውሽጢ ኣለካ ኢልኒ። ውሽጣዊ ነገርሲ ኣለካ። ግን ድፍኣሉ ዝበለኒ ሰብሲ እዩ። ጎኒ ጎኒ እንታይ ትሰርሕ? ምኽንያቱ ናብራ ኣሎ፣ ህይወት ኣሎ። ተዘይተጋግየ ቆልዑ ሓዳር እውን ኣለዉ እሞ እስከ ብዛዕባኡ ኩሉ ንገረና። ኣነ ከም ሞያ ድራብሊኮ እዩ እቲ ናተይ ሞያ፣ ቀንዲ ሞያይ። ኣብዚ ዕዳጋ ኣነ ሓሪድና ንሰርሕ። ትጠብሕ ኢኻ? ንጠባብሕ ኢና። እወ፣ ከብቲ ዋላ ጠለ በጊዕ? ኩሉ ኢና ንጠብሕ፣ ዘይንጠብሖ የለን። ሰብ ጥራይ ኢና ንገድፍ። ሰብ ኢኹም ዘይትጠብሑ? እወ፣ ኩሉ ኢና ንጠብሕ። እወ። ጥባሕ ተረኺቡ ጥራይ ደቂሱ ጥባሕ እውን መሲልና ኢና ንጠብሕ። በቃ። እወ፣ ጥራይ ክሰሊ ክእል በሉ። ኢንካም ዘለዎ ነገር ምስራሕ ጥራይ እዩ። ምስራሕ ጥራይ እዩ። እወ። ሕጂ ጎኒ ጎኒ እዚ ባህላዊ ንጥፈታትካ እንዳዓቀብካ ትሰርሖ ማለት እዩ። እወ። እቲ ኸዓ ነቲ ህይወትካ ማለት እዩ። ቆልዑ ሓዳር ከመይ? ኣለኒ፣ ቆልዑ ኣለዉ፣ ሰለስተ ቆልዓ ኣለዉኒ። ኣቦ ሰለስተ ቆልዓ በዓል ሓዳርኒ። እወ። ሕጂ እንታይ እብለካ መስለካ፣ ቁሩብ ኣብዚ እዋን እዚ ከም ሰብ ናብራ ሕይል ይብል። ሕይል ይብል፣ እወ። በዚ ኸዓ ንኹሉ ነገር ተዳግም ትደሊ። እወ፣ ተዳግም በጸኒሕካ ትደሊ። ኣብቲ ክትኣቱ ትደሊ። እወ። ስራሓት እዚ ከመይ ጌርካስ ኣታዊታት ትረክብ? ካብ ሃበኒስ እኒኤኒ ዝኾነካ መደባት ኢኻ ትፈጥር ትደሊ። ምኽንያቱ ሃበኒ ጥዑም ኣይኮነን። ሃበኒ ህበይ ዝገብር ምስላ ኣሎ ናይ ኣቦታት። እወ። ከም ሰብ ግን ኣነ ኣብዚ ማሰ ዝብል ሓሳባት ጸቒጠ ኣታዊታት ዝረኽበሉ መንገድታት ክሓስብ ይብል ኢለ እውን ነይረ ኣብ ሓደ መርዓ። እወ። ኣብዚ ማይ ተመናይ ሚካኤለ ዝበሃል ዓርከይ ተመርዕዩ፣ ሚካኤለ ሰመረ ዝበሃል። ሌላና ብምጥባሕ እዩ ሌላና፣ ቀንዲ ሌላና። ደሓር እሱ ኣብ መርዕኡ ብጣዕሚ ይህንጠየ ስለ ዝነበርኩ፣ ኣብቲ መርዕኡ ኣውሎ ኢለ። እወ። ኣታ ወዲ ሰመረ ክብለካ ይንኣሰ፣ ወዲ ሰመረ ክብለካ ይንኣሰ ኢለዮ። ብሰለስተ ኢዶም ዝሰርሕዎ ስላሴ፣ ሕሩም ሕዛእቲ ኢኻ ዘይተጣሕሰ። ኣታ ወዲ ሰመረ ክብለካ ዘይንኣሰ፣ ዝራባዕ ኣንበሳ ክብለካ ዘይደረሰ፣ በልና በዲኻ ክላግስ ናብ ውዳሴ ኢለዮ። ኣዲኡ ውዳሴ ድየን ሽመን? ውዳሴ እያ ሽማ። ሕራይ። ከመዓልኪ ውዳሴ ውዳሴ፣ ሕሩም ሕዛእቲ ኢኺ ዘይተጣሕሰ፣ ብሰለስተ ኢዶም ዝሰርሕዎ ስላሴ፣ ጀባእ ትብልየን ድኻ ምልጋሴ፣ ናይ ድኻታት መላገሲት ማለት እዩ። ውዳሴ ዶ ክብላ ውዳሴ ዕምበባ፣ ከም ማርያም ኣስመራ ኣርባዕተ ድባባ፣ ቆሊኣ ዝፈቱን ክሃባ ኢለ ኣውሎ ኢለላ ማለት እዩ እታ ሰበይቲ። ሕጂ ከምዚ ኢልካ ኣውሎ ክትብል ኣብ ዝኾነ መርዓ ትደሊ ኢኻ። ግን ኣብዚ ሕብረተሰብና ሎሚ እኳ እዚ እኳ ደሓን ኣሎ። ኣብቲ መጀመርያ ግን ከም ሓደ ኣውሎ ምባልስ ናይ ምንታይ ነይሩ መሰካ ቀደም? ከምዚ ናይ ዋጣ ሓሜን። ሓሜን ሎሚ ሰልዲ ኮይኑ እዩ። ቀደም ግን ነውሪ እዩ ነይሩ። ሕጢጥ ኣቢሉ ዋጣ እንድሕር ደኣ ዝብል ኮይኑ ሎሚ ሰልዲ እዩ። ሎሚ ካዕበት ሰልዲ። ቀደም ግን ሕምነት ተባሂሉ በቦታትና እወ፣ ሓሜን እዩ ዝበሃል ነይሩ። መውስቦ ዝኽልክል ነይሩ። ሎሚ ግን ገንዘብ ኮይኑ ኣብ ምዕቡል እዋን ማለት እዩ። ሕጂ ቁሩብ ቂር ድብለኒ ኣነ ዋጣ ዘይከኣልኳ። ኩሉ ከድርስን ክገጥምን እናከኣልኩ ከለኹ ዋጣ ዘይከኣልኳ ቂር ይብለኒ። ምክንያቱ ዋጣ ድኽእላ ነይረ፣ ጻዕዳ ክዳን ጌርካ ፈቐዳ ገዛ፣ ከመዓልከን ከመዓላትክን እናበልካ ሰልዲ ምብላዕ ጥዑም ነይሩ። ምክንያቱ ሰልዲ ብዝመጸ መጺኡ ጥራይ እስኻ እንታይ ክትከውን ኣለካ? ምስ ሰብካ ተሰሪዕካ ምዕቡል እዋን ክትሓልፍ ኣለካ። ከም ሰብካ ናብራኻ ከተማዕብል ኣለካ እምበር፣ ዋጥነት ወይ ከዓ ሕምነት ዝበሃል ሎሚ ተሪፉ እዩ። ሽንፍራ ሓንስ እንታይ ገይሩ መስለካ? ሓደ ግዜ ኣብ ሽንፍራ ሓንስ ኣብ ኮሎግዛይ እዩ፣ ንዕልቶ ዝበሃል ዓዲ። ወደልመዶም ከዓ ስራይ ዓዲ ፈለስቲ እዩ። ወደልመዶም ርእሱ ርእሲ ተመን እያ። ድቕቕ ኢላ እታ ርእሱ። ከምኡ ዓይነት ፍጥረት ኣሎ ሰብ። ደቂቕ እዩ፣ ቁንፅብ ሰብ እዩ። ኣቦይ ሽንፍራ ሓንስ ግን ምዕርግ ዝበሉ ሰብኣይ እዮም። ርጉድ ዝበሉ፣ ምዕርግ ዝበሉ ሰብኣይ እዮም። ሕጂ በቕሎም ሰይሮም ኣብዚ ሰራየ እምበር ኣሎ ኢሎሞ ዘረባ ዝዛረብ ሰብኣይ ኢሎም ክርእይዎ መፂኦም ክላለይዎ። ክልቲኦም ከዓ ሓያላት እዮም። ክልቲኦም ከዓ ሓያላት እዮም። ግዜ ሽንፍራ ሓንስ ናይ በይኑ እዩ ገይርዎ ነይሩ እቲ ክእለት። ከማይ ደኣ ኣሎ ድዩ ዓይነት እዩ መፂኡ። ደሓር ወደልመዶም መፂኡ፣ እቲ ቆፀራ ቆፀራ ተገይሩሉ መፂኡ፣ ኣብዚ ከምዚ ከሎ ኣማዕድዩ ሽንፍራ ሓንስ ኮፍ ኢሉ። ተራኺቦም ማለት እዩ። እዋ፣ ካብ ነዊሕ መፂኦሞም እቲኦም። እዋ፣ ሽንፍራ ሓንስ ሕጂ እንታይ ዝገብር? ተዓዲሙ ካብ ርሑቕ መፂዎ ብበቕሊ ኮፍ ኢሉ ከሎ፣ ወደልመዶም ከም ፍንትት ኢሉ እናመፀ ኣይፈልጦን እዩ። ተረኣዮም ኣይፈልጡን እዮም። ተረኣዮም ኣንታ ኣይፈልጡን። ወደልመዶም ኣይመፅእን ድዩ ይብሎም። ብወረ ጥራሕ እዩ። እዋ፣ ኣይመፅእን እቲ ወደልመዶም ይብሎም። እዋ፣ ኣይንህለን እቲ ፊትካ ብሎ እቶም ምስኡ ነበሩ። ዋይ፣ ኣታ እዚ ድዩ ምሳይ ክዛረብ? ጭኾት? እንታይ ደኣ ዝመስል ኢልዎም። እንታይ ጭኾት? ወደልመዶም ሰሚዕዋ። ጭኾት ማለት ከምዚ ካብ ጉድጓድ ተኳዒቱ ዝወፅእ ኣሎ፣ ሽንጦ እዚ እንታይ ይበሃል? ኣብ ሆርታ ዓኺታ ንብሎ ዝወፅእ ናይ ጉድጓድ። ደው ደለ ኢሉ ማለት ከቢድ ዓይነት ንእሽተይ ነገር። ሕጂ ምስ ረኣዮ፣ እንታይ እዩ ጭኾት ኢልዎ። ደቂቕ ነገር ማለት እዩ ብሓፂሩ። ደሓር ወደልመዶም ተኣዝኑ ሰሚዓታ ናታ ዘረባ። ሽንፍራ ሓንስ ምዃኑ ከም ሰብ ጋሻ ሰብ ርእሲ ዘሎ ጠርጢርዎ ኣሎ። ዕድመ ኸኣ ኣለዎ። ደሓር መፂኡ፣ ከመይ ኣለኻ ወደልመዶም፣ ደሓን ደለኻ፣ ደሓን ደለኻ ተባሂሎም ሰላም ሰላም ምስ ተባህሉ፣ ከመይ ኣለኻ ሽንፍራ ሓንስ፣ ደሓን ደለኻ ኢልዎ፣ ደሓን ኢና ፅቡቕ ኣለና። በል ተዛረብ፣ ኣይ፣ ኣይፋልካን። ንስኻ ተዛረብ፣ ኣብ ዓድኻ እየ መፂአካ ዘለኹ፣ ኣብ ቤትካ ኢልዎ። ኣይፋልካን፣ ተዛረብ ደኣ፣ ጋሻ እንዲኻ ኢልዎ። ኣይፋልካን ወደልመዶም፣ ክሰምዓካ ደልየ ኣለኹ፣ ይብሎ ሽንፍራ ሓንስ። ክሰምዓኒ ደሊኻ? እወ። ሕጂ ኣቦይ ሽንፍራ ሓንስ እዘን ታሕተዎት ኣስናኖም ሸራፋት እየን። እተን ክልተ። እንታይ እሞ ክንዛረብ? ሸራፍ ስኒ መንፈስ ዘረባ፣ ሸራፍ ሳርማ መንፈስ ስዋ ኢልዎ። ኣኸለ፣ ድሕሪ እዚ ዘረባ የለን፣ ኣፋንወኒ ዓደይ። ዝበሉ ሽንፍራ ሓንስ ሽዑ እዮም። ረዲኣን? ኣኸለ ኢልዎ። ኣኸለ፣ ድሕሪ እዚ ዘረባ የለን። እዚ ዝኽእል ኣይመሰሎን፣ ክንድኡ ዘረባ ዘውፅእ ኣይመሰሎን። እቲ ምስላታት እንታይ ኢልዎ? ሰብ እዮም ፈጢሮም። ሸራፍ ስኒ መንፈስ ዘረባ፣ ሸራፍ ሳርማ መንፈስ ስዋ ኢልዎ። ንመለስ እስከ ገሬ ናብታ ምናልባት ወግዒ ኣለዎ ጳጉመ፣ እዋን ጳጉመ ሲ ተን ሓሙሽተ ሽዱሽተ መዓልቲ ወግዒ ኣለዎ ንሰን። ኣብ ዓድኹም ከመይ ነይሩ ወይ ከባቢኹም? እዋ፣ ኣብ ዓድና እንታይ መስለካ፣ መጀመርያ ደቂ ኣንስትዮ ክእከባ ከለዋ ንጓቑመ ከዳ ደርፊ ኣለወን። ሳንዳይ ንዓናይ ሩባ ዘላ ደርፎ ኣሎ። እቲ ዜማ እኳ ብዙሕ ኣይሕዞን እየ። ወይ ከምዚ ዝኾነ ነገር ኣብቲ ዓዲ ዝግበር ምሽ ኣሎ። ከምዚ ዒዳሮ ዝበሃል ምሽ ኣሎ። ከምዚ ክግበር ዘይግብኦ ነገር ዝገብሮ ኣዋልድ ምሽ ኣሎ። እዋ፣ እዋ። እንድሕር ደኣ ገይረን ነታ ጓል እናፀረፋ እየን ዝወፃ። ነፃ እየን ከዓ ሽዑ። ነፃ እዩ። ድላይካ ኢኻ ትፀርፎ። ኣቦይ ቀሺ ሰሚዕኹም ዶ ወረ? ኣይሰማዕኹን ቤተክርስትያን ነይረ። እዚ ሕጂ ገለ ነገር ምስ ዝግበር ኣብ ጓሎም ድዩ ወይ ኣብ ደቂ ሓወቦኦም ድዩ ገለ ምስ ዝግበር፣ ኣቦይ ቀሺ ሰሚዕኹም ዶ ወረ? ኣይሰማዕኹን ቅዳሴ እየ ነይረ። እዚ ቀሺ ተኾይኖም። እዋ። ኣቦይ ክሶ ቤት ኣውዒልካ፣ ደቂስካ ከለኻ ተዘሚታ ጓልካ። ገለ መለ፣ ንግዜ ንፈጥሮ ደርፊ። ንግዚኡ። ንግዚኡ። ኣብ ደቂ ኣንስትዮ ዘሎ ተውህቦ ናይ ላህጃ፣ ቀልጢፈን ደርፊ ዝፈጥሮ። ሽዑ ተኣኻኺበን ንሩባ ከዳ። ኣብቲ ኣፍ ሩባ ምስ በጽሓ፣ ኣብቲ ሩባ ዘለኻ ውጸለይ በጃኻ ግደ እዩ ይብላ። ደሓር ዓልቀ ተለዎ ወይ ሕሖ ተለዎ፣ ጨካ እውን ተለዎ፣ ኣብኡ ኣትየን ክዳነን ይቕይራ። ክዳነን ቀይረን ናብ ታሽሙ ኣትዋ ናብ መንጫዕጫዕታ፣ ኣብቲ ሞባይል እኳ ኣለዎ፣ ኣብቲ ጫዕጫዕታ ዝብልዎ። ናብቲ ሩባ። እዋ፣ ኣብ ጫዕጫዕታ ኣትየን ሕጸባ። እከያት ኣለዉ ሕጂ፣ ከይሲ ዝበሃሉ መንእሰያት ኣለዉ። ከይሲ እዚኣቶም እንታይ እዮም ዝገብሩ? ኣብ ውሽጢ ዓልቀ ተሓቢኦም ወይ ብገለ ተሓቢኦም ርእይወን። ክዳነን ሰብ ወስድዎ። ዘምትወን። ክዳነን ዘምትለን። ክዳነን ዘምትለን፣ ደሓር ብክንደይ ለመና፣ ብክንደይ ለመና ረኽብኦ እቲ ክዳውንቲ። ሽዑ ኸዓ ክዳንካ ቅያር የብልካን፣ ጥራሕ ነብስኻ ኢኻ ትኸውን። ውሽጢ ገረን እየን ኣትዋ። ሕጂ እንታይ እየን ዝገብራ? ኣብ እዚ ናይ ፊልም ገለ ዝጥቀሙ ከለዉ ነፀላ ግፍትር ኣቢሎም እዮም ዝጥቀሙ፣ ነቲ ጓኦም እንድሕር ደኣ ከም ዝፀርዎ ደልዮም። ብትኽክል ተሪእኻዮ ግን ቆምሽጢ ኣሎ። ከምዚ ቀጢን እዚኢቱ ቆምሽጢ ገረን እየን ዝሕፀባ። V ዘለዎ ቅርፂ፣ ከምኡ ገረን እየን ዝሕፀባ። ናይ ቀደም ናይ ሎም ቆምሽጢ እዩ። ናይ ሎም ቆምሽጢ ሕጂ እንድሕር ደኣ ናይ ሎም ቆምሽጢ ርኢናያ ሲ ኣብ ነብስኻ ተለጊባስ ጥራይ ነብስኻ ከም ዘለኻ ሓሰባ። ተረዲኻኒ? እዋ። ዋላ ሓንቲ ሻደው እዩ ኮይኑ እዩ ድላይ ደሪእካ። ርቕቕ ዝበለ እዩ። ርቕቕ ዝበለ እዩ። ከምዚታት እዩ ነይሩ እቲ ክዳን ናይ ቀደም። እዞም ለካ ኣለኹ ከይስታት ዝበሃሉ፣ እከያት ዝበሃሉ ኣወዳት ሕጂ ተሓቢኦም ኣብ ጉንዲ ዓልቀዲ፣ ኣብ ጉንዲ ገረብ ተሓቢኦም ጸኒሖም ነቲ ክዳውንቲ ወስዱለን። ክንደይ ከምዚታት ናይ ባህሊ ጥንታዊ ሽዑ ብኸመይ ሂብዎን? ልምንኦም። እልምንኦም። እዋ፣ ልምንኦም ኣውሕሳ፣ ኣውሕሳ ብልወን። ወይ ሳተን እንድሕር ሪአንኦም ከዓ ኣውሕሱ ብልኦም። ሰን ከሰርቆም ድየን? ገለ ነገር መደብ ኣትዋሎም። ሰን ከገብራ ድየን ሰርቃ ዶ ንዕኦም? እንታበይ ምኽረኽቦም እየን ሳተን? ኣይረኽቦም። እዋ፣ ኣይረኽቦም እየን። ኣዋልድ እየን ንጓቕ መድረኻ ተኣኪበን እምበር፣ ኣወዳት ኣብ ዝኾነ ሰዓት ስለ ዝሕፀቡ፣ ኣዋልድ ከዓ ወዲ ዘለዎ ከዓ ኣይትኣቱን እያ ጓል። ወዲ እያ፣ ጓል ዘለቶ ከዓ ኣትዩ ይፅግሞን እዩ። ጓል ግን ሕፍር ኢላ ስለ ዝኾነት ኣብ ወዲ ዘለዎ ኣይትኣቱን እያ። ሽዑ ካብ ጳጉመ ዳርጋ ርፍድ ክብል ከሎ፣ እዋ። እቲ ፀሓይ ክትቅልቀል ከላ እውን ጓይላ ቀቅድሚኡ ይፃወቱ እዮም። እዋ። እስከ ካብቲ ፀወታ ሕጂ ናይ ብላ ምስለካ፣ ኣነ ዝምነ ንዓመታ እዛ እዋን ከምዛ ቅነ እንዳበላ እንዳተመለሳ ከለዋ እንዳደረፋ እየን ዝመፃ። ክምለሳ ከለዋ ካብቲ ታሽምኡ። ሕጂ ብዛዕባ እቲ ሰን ደርፎ እኮ ብዙሕ እዩ። ካብቲ ብዙሕ ከም ዝብለካ ኣለኹ፣ ኣነ ዝምነ ንዓመታ ከምዚ እዋን ከምዛ ቅነ እንዳበላ ዝምለስኦ ካብቲ ሩባ ክፈላለያ ከለዋ ማለት እዩ። ሳንዳይ ንዓናይ ሩባ ወጊሑ ዶ ገለ መለ ዝብላ ደርፊ ኣለወን። ብዙሕ ኣይሕዘን እየ ኣጋጣሚ ኣብኡ ኣተኩር ኣቢለ ይፀቐጥኩን እምበር፣ ኣብተን ዝተገደስኩለን ኣብተን ማስተን ኣብተን ተረካብ ዘረባን ኣብተን ጨፈራን ስለ ዝነኸስኩ እምበር ብዛዕባኡ ኣሎ ብዙሕ ደርፍታት ኣሎ። ዋላ ኣብቲ ሞባይል እውን ተፃዒኑ ኣሎ። ኣጋጣሚ ብዙሕ ኣይተገደስኩሉን ገለ እምበር። ሕጂ ኣብ ሙዚቃ ብዙሓት ዋላ ንኣሽቱ ሕጂ ዋጣ ድርግምዎ እዮም ፅቡቅ ገይሮም። እዋ። እንተኾንካ እሞ ንስኻ ደይትፍትና? እዋ፣ እሳይ እንዲ ሕጂ ኣነ ይፍትንን ሕጂ ጥይት ከብል ይፍትን ግን ተኣብየኒ ምሽ ይገድፋ። እንታይ ዓቕሊ የለን ድዩ? ዓቕሊ ደይኮነ እቲ ኣገዳስነቱ ቀልጢፍካ ክኢልካ ናብ ሓደ ነገር ምብፃሕ ዝበሃል ነገር ኣሎ። እወ፣ ሕጂ ተብተብ ጥራሕ ደይኮነ ግን እወ። እቲ ሞያ ከዓ ክኣትወካ ኣለዎ። ከምዚ ሕጂ ንስኻ እቲ ማሰ ዋላ እዚ ክንብሎ ደጉዓ ተብሎ ዘለኻ እወ። ከምኡ ዓይነት እውን ኣብ ውሽጥኻ ክሰርፅ ኣለዎ። ጎኒ ጎኒ ሲ እናተምሃርካ እምበር ቀልጢፍካ እንድሕር ደኣ ንገንዘብ ጥራሕ ትሓስብ ሃሊኻ እውን ክመፀልካ ኣይክእልን እዩ። እሱ እኒኦ ስለዚ እቲ ሞያ ከተብሎ ኣለካ። እቲ ገንዘብ ተመፀ መርሓባ፣ ኣይመፀን ግን እቲ ሞያ ብዝዓበየ ንዕኡ ኣተኩሮ ምሃብ ዶ ይመሓይሽን? ወዲ ሰብ ብተፈጥሮ ስስዕ ኣለዎ እንዲ። ስስዕ ኢልካ ናብ ሓደ ነገር ብፅሕ ኢልካ ክትሓፍዝ ጥራይ ኢኻ ትደሊ። ከምቲ ሓደ መዓልቲ ኣዕላል ነርካዮ ነበርካዮን እምበር፣ ኣብ ሓደ ግዜ ሲ ስላሴ ኮፍ ኢሎም ዕድመ እንዳዓደሉ ከለውስ፣ ወዲ ሰብ ቅድም ተቐሪቡ ኣዳም። ኣዳም ንዓ ኢሎሞ፣ ኣቤት፣ ዕድሜኻ 40 ዓመት ኢሎሞ። ዋይ፣ 40 ዓመት? እወ፣ ን40 ዓመት ደኣ እንታይ ክነብረሉ? ዝበሉ ዋላ እውን በቦታትና እንታይ ኣሎ፣ ኣብርሃም ገዛ ይሰርሕ ነይሩ፣ ገለ መለ ዝበሃል ምሳሌ ኣሎ። ዳሕራይ፣ 40 ዓመት ሽዑ መን መጽእ? ኣድጊ። ኣድጊ ኢሎሞ፣ ሆይ፣ 40 ዓመት እዩ ዕድሜኻ ኢሎሞ። ዋዕ፣ 40 ዓመት? ወዲ ሰብ ርጉም ስቻ ክብለኒ ክነብር 40 ዓመት? 20 ኣኽለኒ፣ 20 ነዊሕኒ። ንሰብ ሃብዎ ኢልዎም። ንሰብ 60 ኮይኑሉ። ጽንሕ ኢሎም እታ ናቱ ተረፍ ድያ እወ፣ 20 እታ ናብቲ 20 ሂብዎ? ኣለቂሕዎ። እወ፣ ንሰብ 60 እወ፣ ኮይኑሉ። 60 ኮይኑሉ። ደሓር ጸኒሖም፣ እወ፣ ከልቢ መጺኡ። ከልቢ፣ ኣቤት፣ ዕድሜኻ 40 ዓመት ኢሎሞ። ዋይ፣ ሑሕ ክብል ጎረሮይ ክብተኽ፣ 20 ኣኽለኒ፣ እቲ 20 ሃብዎ ንሰብ ኢልዎም። 60፣ 80 ኮይኑሉ። ደሓር ድሙ መጺኣ። ድሙ፣ ኣቤት፣ 40 ዓመት እዩ ዕድሜኺ ኢሎማ። ዋይ፣ እንታይ ገበረኒ ክብሎ? ወዲ ሰብ ሃብካ ይሃብካ ኣብ ትሕቲኡ ኮንካ ኛው፣ ኛው፣ ኛው ክትብልሲ እንታይ ገበርኩኹም? 20 ኣኽለኒ እዩ። እቲ 20 ንሰብ ሃብዎ ኢላቶም። ዕድመ ወዲ ሰብ ክንደይ ኮይኑ? 100። 100 ኣኺሉ። ዳሕራይ፣ ወዲ ሰብ ካብ መፈጠሩ ካብ ተወልደላ ሳብ 40 ዓመት ዝገብር ፈጭ፣ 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 ፈጭ ዝብል ኣይተሓዝን። እታ 100 ግን ኣሐጒሳት እያ። እወ፣ 100 ኮይኑልካ ኣሎ ምስ ተባህለ። 100 ኮይኑ ምስ ተባህለ ዓጊብ እንድዩ። ኣብተን 40 ዓመት ፈጭ ፈጭ ይብል። ዋላ ሓንቲ ነገር ኣይሓስብን እዩ። ኣይረኣየን እዩ። ኣይረኣየን እዩ። ካብታ 40 ዓመት ናብተን 60 ዓመት ስጋብ ዝበጽሕ፣ ልክዕ ከም ኣድጊ፣ ተን ናይ ኣድጊ 20 ዓመት ተለቃሐን፣ ከም ኣድጊ ተተጻዒኑ ኣቱ ንገዛ። ሰርሕ። ፓፓዮ ተረኣየ፣ ፓፓዮ ተሰኪሙ ኣቱ ንቆልዑ፣ ገለ ተረኣየ፣ ገለ ተሰኪሙ ኣቱ፣ እዚአን ተለቃሕ ናይ ኣድጊ እየን። እተን ናይ ኣድጊ። እወ፣ ኣድጊ ተሰኪምካ ምምጻእ ጥራይ ስራሕ። ዳሕራይ፣ ካብ 60 70 ምስ በጽሐ፣ ካብ 70 ናብ 80 ከይዱ ከሎ፣ ርእሱ ጸቒጡ፣ "እህቡና ድኾን?" ኢሉ ልቢ የዕቢ። ከም ናይ ከልቢ ርእሱ ምስ ጸቐጠ ኣይዛረብን እዩ። ተሃብዎ ቅበል፣ ተደይሃብዎ ኸዓ ስሕግ ኢሉ ስቕ ይብል። እዚኣ ሕጂ ልቢ ምዕባይ ትበሃል። ካብ 60 ክሳብ 80። ካብ 70፣ እተን 60 ምስ ወሲድወን፣ ካብ 60 ስጋብ 80 ዘሎ ኸዓ፣ ልክዕ ከም ከልቢ ርእሱ ድኒኑ፣ ትም ኢሉ ጥራይ ይጽበ። ወይለይ፣ ካብ ደቁ ካብ ገለ ማለት እዩ። እወ፣ ደኺሙ እዩ። ልቢ የዕቢ። ልቢ ይደዕቢ ሕጂ። ይሃቡና ገለ መለ ኣይብልኒ። እወ። ስኢኖም ምኾኑ፣ ደይብሎም ምኾኑ እዩ ድብል። እወ። ርእሱ ጸቒጡ እዩ ስም ኢሉ ድርኢ። ዳሕራይ እዘን 80 ተወዲኤን ናብ 90 ምስ ሓለፈ፣ እንታይ የምጽእ? ጠባይ ይቕይር። ኣይበላዕኹን፣ ኣይሰተኹን፣ ሰቲና ድና፣ ደይትህቡና፣ እዚኤን ከኣ ናይ ድሙ እየን። ኛው ኛው። ድሙ በዚ ሂብካያ ከለኻ ኛው፣ ሂብካያ ከለኻ ኛው ትብል። ናይ 20 ዓመት ናይ ድሙ ተለቃሕን ከኣ ኣብ ስጋብ 100 ዓመት ዘሎ ሰብ እንታይ ትገብር? ምናልባሽ ሓደ ውርጻጸ ወይ ከኣ ገለ ዘለዎም ሰባት ኣለዉ፣ ብጽቡቕ ዝሓልፍዎ፣ ዋላ ሓንቲ ከይተጸየቑ። ተደይ ኮይኑ ግን መብዛሕትኡ ኣይበላዕናን ኣይሰተናን ምስ ቆልዓ። እወ። ማዕረ እቲ ህፃን ቆልዓ እንቋቑሖ ሂብኩሞ፣ እንቋቑሖ ዲሃብኩምኒ፣ ከምዚ ሂብኩሞ፣ ከምዚ ሂብኩምኒ ዝብልሉ እዋን እዚ ኸዓ ናይ ድሙ ለቓሕ ዕድመ ማለት እዩ። ብኸምዚ ኣቢሎማ። እስከ በል ካብ ከምዚ ካብ ዋዛ ካብ ኣምጻኻ ናይ ሕምነት ናይ ኣዛብእን ናይ ናይ እንዳ ኣድግን። እወ፣ ናይ ኣዛብእን ናይ ኣእዱግን ነይራ ሕምነት እሞ እስከ እሳ እታ ሕምነት ከመይ እያ? ኣብኣ እውን ማሰ ኣላታ እንዶ። እወ። ሕጂ እንታይ እዮም ገይሮም መስለካ? ኣብቲ ሕምነት፣ ዝብእሲ ንኣድጊ ሰብኣይ ጓል እዩ። ዝብኢ። እወ። ሕጂ ሕምነት ገይሮም ማለት እዩ። ሕምነት ገይሮም። ሕጂ እንታይ ይገብር? እንዳ ኣድጊ እንታይ ይገብሩ? እንዳ ሰብኣይ ጓሎም ስለ ዝኾነ፣ ሓማት ኣድጊ ስለ ዝመተት ዝብኢ፣ ኣዲኡ ስለ ዝመተቶ ንዝብኢ፣ ምብጻሕ እንዳ ዝብኢ ኣሎ። ምብጻሕ እንዳ ዝብኢ ክካየድ እዩ። ምብጻሕ እንዳ ዝብኢ ክካየድ ተኾይኑ ሕጂ እንታይ እዮም ክገብሩ ዘለዎም? ዝብኢ ስጋ ስለ ዝፈቱ፣ ስጋ እዮም ክወስዱ ዘለዎም። ስጋ ሕጂ ካበይ ይረኸብ? ሽዑ እንዳ ኣድጊ ተኣኪቦም፣ ኣኼባ ገይሮም፣ ዘተ ገይሮም። ዘተ ምስ ገበሩ፣ ዋእ፣ ገጫብ ኣሎ ዝኣረገ፣ ወደል ኣሎ፣ ዒሉ ኣሎ ንእሽተይ። ሕጂ ገጫብ ኣቤት፣ ዋእ፣ እሞ ንሕና ንገብሮ የብልናን። ሕጂ ዶ ትለኣኽ ኮንካ ንስኻ? ስጋ ምዃንካ ኣይተርፈካን እዩ። ንዓኻ ጠቢሕና ንወስደካ እንዳ ዝብኢ መብጽሒ ክንገብረካ ብልዎ። ንመን እዩ እዚ? ነቲ ገጫብ፣ ነቲ ኣረጊት። ነቲ ገጫብ። ተወሳኺተይ ገጫብ፣ መን ኣእትዩኒ ብጸብጻብ ኢልዎም ገዲፎም ይኸይድ። ዋእ፣ እሞ እንታይ ደኣ ንግበር? እሞ ወደል። እምበኣር ነዛ ገዛ ምረዳእኻያ። ማይ መምጻኻላ፣ ዕንጨይቲ መምጻኻላ ምጠቐምካያ። እንተኾነ ግን ኣማራጺ የለን። ብዘይ ስጋ ኸኣ ክንከይድ ኣይንኽእልን ኢና። እንዳ ሓሙና ኸኣ ናይ ጾም ኣይፈትዉን እዮም እብልዋ። ዋይ ወደል፣ እንታይ ኣእተወኒ ብገደል ኢልዎም ዕዝር ኢሉ ሃድም። ዒሉ ተሪፉ። ሕጂ ንዒሉ፣ ዋእ፣ እሞ ዒሉ፣ ንዓ በል፣ እንታይ ደኣ እሞ ክንገብር? ዝሓሰብናዮ ምዃን ኣቢና። እምበኣር ክትንእሰና ኢኻ እሞ፣ ብዝኾነ በዓል ይፈልጥ፣ ንዓ ንዓኻ ክንገብረካ፣ ንጠብሓካ ብልዎ። ዋይ ዒሉ፣ ንዓለም እንኳ መንካ ዘይለዓልኩሉ ኢልዎም ፊዕ ኢሉ ኸይድ። ኩሎም ፋሕ ኢሎም። ኩሎም ፋሕ ምስ በሉ ሽዑ ሓደ ሓሳብ ሓሲቦም። እሞ እንታይ ንግበር? እሞ እቲ ዝሓሰብናዮ ምስላጥ ካብ ኣበየና፣ ታሕታይ ከንፈርና ንቑረጾ ኢሎም። ታሕታይ ከንፈሮም ምስ ቆረጽዎ፣ እዚ ታሕታይ ከንፈሮም ሰሊዖም ኣብ ዘንቢል ኣኪቦሞ ክኸዱ ከለዉ፣ ወኻርያ እንዳ ዝብኢ መፍልሒት ቡን ነይራ። ምሽ ኣለዋ ቡን ነፍልሓ እንዳ ሓዘን። ዝብኢ ኸዓ ካብ ቦስ ገይሩ በዚ ጸግዒ ነይሩ። ሕጂ እቲ ስናኖም፣ ታሕታይ ስኖም ጫሕ ኢሉ ርአ፣ ተማሪሖም ኸዱ። ዋይ፣ ኣያ ዝብኢ ኢላቶም፣ ሆይ፣ በል ንሓማኻስ ርእዮም። ኣዴኻ ሜታካስ እናሰሓቑ መጹ ኣለዉ ኢላቶም። ኣበይ ኣለዉ? ኢሉ ውጽእ ኢሉ ገለ ድምጺ ምስ ገበረ ፋሕ! ሃዲሞም ዋላ ዝሓዝዎ ገዲፎሞ። ዝተሰኪሞሞ ንብረት ገዲፎሞ ከይዶም ዋላ ስጋ። ኣርእዩ በሊዕዎ ዳሕራይ ባዕሉ። ምኽንያቱ ነዚ ኩሉ ዘናቖተቶ መን እያ? ወኻርያ። ወኻርያ። ሕጂ እቲ ሕምነት ኣብ እንዳ ዝብኢ ክግበር ተሓስበ ናይ ምብጻሕ ናይ ስጋ፣ እቲ ከንፈር ቆሪጽካ እዩ ተኸይዱ ነይሩ። ምኽንያቱ እቲ ዒሉ ኣይህብኒ ኢሉ እዩ፣ እቲ ወደል ኣይህብኒ ኢሉ እዩ፣ እቲ ገጫብ ከኣ ኣይገብርኒ ኢሉ እዩ። መወዳእታ ግን ናይ ሓባር ሓሳብ እዚ ታሕታይ ከንፈሮም ቆሪጽካ ኣብ ምብጻሕ ናይ መብጽሒ ጸብሒ ምጥቃም ውሳኔ ተወሲዱ። እሱ እውን ገና ዝብኢ ካብቲ ገዛ ወጺኡ ከጓዕብዕ ምስ ጀመረ፣ ወይለ ክበልዓና እባ ኢሎም ኣድግን ዝብእን ከኣ ስለ ዘይሰማምዑ ገዲፎሞ ከይዶም። መውስቦም ንኸመይ ተገይሩ ንዝብል ግን ኣይተተረኸትን፣ ኣይሰማዕናያን፣ ኣይረኸብናያን እቲ ሓሳብ። ብኸመይ እዮም ተዋሲቦም እታ መውስቦ እዚ? ኣይረኸብናያን እቲ ሓሳቦም። ስለዚ እዚኦም ዘይቃደዉ መውስቦ እዩ እዚ። ዘይቃደዉ መውስቦ። ክራኸቡ ዘይክእሉ መውስቦ መወዳእትኡ ሲ ኣብ ሓደ ክሰምር ኣይክእልን እዩ ንምባል። ክሰምር ኣይክእልን እዩ ንምባል እዩ። ገሬ፣ ቅድሚ ምዝዛምና ሓንቲ ማሰ ወይ ከዓ ኣውሎ ትብላ ትነብር ኣላ፣ ጋብዘና ደስ ትብለካ። እሞ ንዓኻ ዶ ክገብረልካ? ግበረለይ። ግበረለይ። ዋ፣ ከምኡ ሕሸን። ዋ። እንታይ ይብሉ መስለካ? ኣነ ባዕለይ እንደ ክብለልካ፣ ኣታ ማሰኛ ዝስራሕኻ ጸወታ ድዩ ላግጺ፣ ኣታ ማሰኛ ዝዘረባኻ ጸወታ ድዩ ላግጺ፣ ተዛራባይ ኣይትበለኒ እምበር ተበላጺ፣ ማሰኛ ዳ መዓስ ኢሉ ተዳማጺ፣ ማይ ኣስቲኻ እንዳኣሉ ዝሰርሕ ከም ልሕጺ፣ ምስ ጸገበ ደኣ ኣይኮነን ከም ባቡር ድፋጺ፣ ተልኩኻስ እንታይ ምበልካኒ? ግርም። እዎ፣ እሞ። ግርም ምበልና። እዋ። መዛዘሚ ክኾነና ገሬ፣ ሕጂ ሒዝካዮ ኣለኻ እዚ ናይ ማሰ፣ ናይ ኣውሎ ምባልሲ ከም ስራሕ ሒዝካዮ ኣለኻ። ኣብ እቲ ምውሳእ እውን፣ እዚ ባህላዊ ኣካይዳ እውን ከምዚ ዝበልካዮ ሓደ ትምህርቲ እውን ወሲድካ ኣለኻ ብበዓል ወዲ ኳዳ። ንመጻኢ እንታይ እዩ መደብካ? ብፍላይ ጎኒ ጎኒ እቲ ካልእ ህይወትካ ሓዳርካ እንዳገበርካስ ኣብዚ ጉዳይ ናይ ባህሊ፣ ብፍላይ ከኣ ኣብ ባህሊ ምዕቃብን ንስኻ እውን ከም ሞያዊ ኾንካ ንምውጻእንሲ እንታይ ዝሓዝካዮ መደብ ኣሎ? ብኡ ክንዛዝም። እወ፣ ጽቡቕ እዩ። ኣነ ሕጂ ዋላ ከም ሓሳብ ድህንድሶ ወይ ከኣ ድድህስሶ ነገራት ሰርች ድበሃል ብእንግሊሽ፣ ከምዚኣቶም ዝሓስቦ እንተ ደኣ ኮይኑ፣ ጥንታውነት ነገራት ተመሊስካ ንድሕሪት ዝነበሩ ዛንታታት፣ ኣብኦም ተመሊስካ ኣተኲርካ ዝኾነ ዓይነት ፊልም ዝሰርሖ ኣብኦም ምጽቃጥ። ኣብኦም ጸቂጥካ ነቲ ፊልም ምስራሕ። ንኣብነት በላዕ ገዓት ዝበሃል ወይ ከዓ ገበራ ገዓት ዝበሃል ከም ዘረባ ይዝረብ እዩ። ከም ታሪክ ግን እዚ ታሪክ እዚ ፈልፊልካ ኣምፂኻ መን እዩ ከመይ እዩ ኢልካ ከተዘንትዎ ከለኻ ብዛንታ ብፊልም መሰረት ብጣዕሚ ነቲ ህዝቢ መሃርን ታሽሙን እዩ። ኣዝዩ ንድሕሪት ዝመልስ ተመሳጢ ነገር እዩ። ሕጂ ተመሲሎም ዝሓልፉ ምስላታት እንታይ እዮም ኣተኩሮ ናቶም፣ እንታይ እዮም ሓዚሎም ነይሮም፣ እንታይ እዮም ድብሉ ነይሮም እቶም ምስላታት፣ እንታይ እዮም መልእኽቲ ከመሓላልፉ ደልዮም፣ እዚ ብፊልም ከተቕርቦ ወይ ከዓ ብድራማዊ መልክዕ ክትሰርሖ ምስ ዓበይቲ ስነ ጥበባውያን ነቲ ነገር ከም ዳይሬክቲንግ ዝኣልዩ ምስኦም ተራኺብካስ ፈቲሽካ ባህሊ ኤርትራ ንምንፅብራቕ ኣበየ ብሄሩ ነናቱ ባህሊ ኣለዎ እንድዩ። ነታ ባህልና ግን ነታ ብሄርና ንሕና ትግርኛ ብሄር ኣብ ባህልና ዘሎ ክቡር ዘይተዳህሰሰ ዘይተፈተሸ ዘይተበርበረ ዘሎ ነገራት ንዕኡ በርቢርካ ፈጢርካ ባህላዊ ነገር ፈጢርካስ ነቲ ህዝቢ እዚ እዩ ታሪክ ዛንታ ናይ ኣቦታት ንምባል ኣብ ከምኡ መፅዕር እየ ብዙሕ ዝሓስብ። ገረመድህን ገሬ፣ ስለቲ ፍቓደኛ ኮንካ ዘለካ በታ ዓቕምኻ እታ ተመክሮኻ ንህዝቢ ከተካፍል እሞ ንህዝቢ እውን ከተዘናግዕ ፍቓደኛ ብምዃንካ ብስመይን ብስም ተኸታተልትን ኣዝየ የመስግነካ። ክብረት ሃበለይ። ክቡራትን ክቡራንን ተኸታተልትና፣ ምስ ውልዶ ብሕጂ ማሰኛ ዝኸውን ዘሎ ዝፈታትን ዘሎ ደሓን ዝኾነ ተበግሶ ከዓ ወሲዱ ኣሎ። ጽቡቕ እውን ዝኾነ ዕላል እዩ ክዕልለና ጸኒሑ ገሬ። ንገሬ ኣዚና ነመስግኖ። ምሳኻትኩም ዝጸንሓና ግዜ ከዓ ኣብዚ ፈጺምና ኣለና። ካልእ ግዜ ብኻልእ ትሕዝቶ ክንራኸብ ኢና። ሰላም።